እዚ አገልግሎት ድምጽ ሰላምና እዩ። አገልግሎት ሬዲዮ ሰላምና ኩሉ ግዜ ምሽት ካብ 8 ፍራአን ክሳብ ሰዓት 9 30 ሓደን ሓጺር ማዕበል ይፈኖ ሎምውን መጽሐፍ ቅዱስ ብሬዲዮ ዝብል መደብ ሒዝና ቀሪብና ኣሎና። ሰላም ኣምላኽ ይብዛሓልኩም። ኣብ ርሑቕን ኣብ ቀረባን ኮይንኩም ብዝተፈላለየ ማዕከናት ድምፂ ሰላምና ክትከታተሉ ባህረርታት ፀባበይና ዘለኹም ሰማዕትና ፈለማ ሰሪዕናዮ ዘለና ሓውና ፓስተር መኮንን ብተኸታታሊ ዘቕርቦ ዘሎ ፅሑፋት እንታይ ይብሉ ኣብ ትሕቲ ዝብል ዓበርእሱ ንሎሚ ድማ መሰረቱ ኣብ ትንቢት ዳንኤል ዝገበረ መቐፀልታ ና 7ይ ምዕራፍን ሻምናይን ክቐርብ ተዳልዩሎ ሓቢርና ክንከታተሉ ኢና። መጀመርታ ግን መዝሙር እንሆ። እዚ ፍቕሪ ዋጋ ዝተኸፍሎ ልበይ ሰንጢቑ ኣእምሮይ ብሒትዎ ከመይነ ውዕለቱ ክስዖ ይፈልጥ ኣበይ ከም ዝነበርኩ ግን ተሓዲሰ ኣለኹ ብጸጋኡ ዘለዓለም ክነብር ምስኡ ዘለዓለም ክነብር ምስኡ ሓሊፈዮ ብጸጋኻ ገለ ኳይ ጐደለነ የሱስ ካብ መሕረትካ ሓሊፈዮ ብጸጋኻ ገለ ኳይ ጐደለነ የሱስ ካብ መሕረትካ ነኽራን ክሳዝ ደኽሙ ከኺዶም ንኾሮቢት ከም ብቕብቕ ክገብሮም ምሳዩ እቲ ጐይታ ኹሎ ነቲ ዘይሕለፍ ብኡ ሓሊፈዮ ነቲ ኸቢድ ናብ ፎኪስ ቀይርዎ ፈትየየ ሕይወተይ ክህቦ ፈትየየ ሕይወተይ ዝህቦ ሓሊፈዮ ብጸጋኻ ገለ ኳይ ጐደለነ የሱስ ካብ መሕረትካ። ቀጺልና ንመሃሮ ትንቢት ዳንኤል እዩ። ትንቢት ዳንኤል ኣብ ባቢሎን ከተማ ሱሳን ካብ 616 ክሳብ 536 ቅድሚ ልደተ ክርስቶስ እዩ ተጻሒፉ። ትንቢት ዳንኤል ህዝቢ ኣምላኽ ኣብ ትሕቲ ምርኮ ኣርሜናዊ ንጉስ ናቡከደነጾር ተጨቋቂኖም ክሳቀዩ ከለዉ እዩ ተጻሒፉ። እቲ ጽሑፍ ንህዝቢ ኣምላኽ ዘጸናንዕ ከም ዝነበረ ይነግረና። መዓስ እዚ ጥራሕ ኮይኑ ኣምላኽ ኣብቲ ዘበን ዝነበሩ ነጋውስ መንግስቲ ባቢሎን ፍርዱ ዘርኣየሉ ንህዝቢ ኣምላኽ ሓራ ከም ዝወፁ ዝገበረ ምስክር መጽሓፍ እዩ። መጽሓፍ ዳንኤል መበል 27 መጽሓፍ ኣብ ብሉይ ኪዳን እንረኽቦ 12 ምዕራፋት ዘለዎ 357 ጥቕስታት ዝሓቆፈ መንፈስ ኣምላኽ ዝነፈሶ ጽሑፍ እዩ። ዕላማ ትንቢት ዳንኤል ልዕላውነት ኣምላኽ ኣብ ኩሎም መንግስታት ንምግላጽ እተገልጸ መደብ ኣምላኽ እዩ። ማለት እቲ ትንቢት ካብ መንግስታት ኣሕዛብ ክሳብ ናይ 1000 ዓመት ዘሎ ፍጻሜታት እዩ ዝገልጽ። ኣብዚ መጽሓፍ እዚ ዝዓበየ መልእኽቱ እግዚኣብሔር ኣምላኽ ገላጺ ምስጢር ገባር ተኣምራት ከም ዝኾነ እዩ። እምበኣር ሕጂ ንትንቢት ዳንኤል ምዕራፍ 7-8 ኢና ንምሃሮ። መእተዊ ዳንኤል ዝረአዩ ራእይ። ራይ ኣምላኽ ብውሽጢ ብጣዕሚ ዝገዝእ ወይ ድማ ዝሕይል። ስለዚ ዳንኤል ኣነ ዳንኤል መንፈሰይ ኣብ ውሽጢ ስጋይ ሰንበደ እቲ ራእይ ርእሰይ ከዓ ኣጨንቐኒ ይብል። ዳንኤል ዝረአዩ ራእይ ምስጢር መንግስታት ምድሪ እዩ። ዳንኤል ብዘበን ንጉስ ናቡከደነጾር ብዛዕባ ምስጢር መንግስቲ እዩ ዝትርጉም ነይሩ። እዚ ካብ ምዕራፍ 1 ዝጋብ ምዕራፍ 5 ዘለና ተዳሪና ኮይና ዳንኤል ዝረአይ ራእይ የለን ግና እግዚአብሔር ዝገለጸሉ ይትርጎም ነይሩ። ኣብ ዘበን ንጉስ ቤልሻጽር ንጉስ ባቢሎን ግን ሕልሚ ራእይታት ርእሱ ነገሩን ክርእ ጀሚሩ። ንጉስ ቤልሻጽር ኣብ ተቐዳማይ ዓመቱ ዳንኤል ኣብ መደቂሲ ኮሎ ሕልምን ራእይታት ርእሱ ረአየ። ሽዑነት ሕልሚ ጸሓፎ ርእሲ ነገሩ እውን ኣዘንቶ ይብል ትንቢት ዳንኤል ምዕራፍ 7 ጥቕስ 1።
ምዕራፍ 7 ኒበልሻጽር ንጉስ ባቢልን አብ ቀዳማይ ተዓመቱ ዳንኤል አመደቅ ሲኾሎ ህልም ራእይን ርእሱ ራእይ ንሱት ህልሚ ጻፎ ብምክንያት እቶም አርባዕተ ንፋሳት ሰማይ አብ ልዕሊ ባሕሪ ይጋጮ ከም ዝነበረ እዩ ዳንኤል ዝረአዮ ካብ ባሕሪ ድማ በበይኖም ዝዓይነቱ አርባዕተ ዓበይቲ ኣራዊት ወፁ እዩ ዝብል ስለዚ እቶም ካብ ባሕሪ ዝወፁ አርባዕተ እንስሳታት ድማ አርባዕተ ሓያላት መንግስታት እዮም አርባዕተ ንፋሳት አርባዕተ መንግስታት ይውክል እቶም ንፋሳት ይጋጮ ነበሩ ማለት ትርጉሙ ውግን ወረ ውግን ናይቶም አርባዕተ መንግስታት እዩ ዝነግረና እዚ ኣብ ዳንኤል ዝተረአዩ ዘሎ ራእይ ንንበሳ ዝመስል ዝብሎ ዘሎ እምበኣር ሓይል ናይቲ መንግስቲ ከመይ ምዃኑ ብንበሳ ባህሪ ገይሩ እዩ ዝገልፆ ዘሎ እቲ ኻልኣይ እቲ ንፋሳት ክጋጮ ከሎ ዝወፀ ድማ እቲ ኻልኣይ ድቢ ዝመስል ንድቢ ዝመስል ካል ኣራዊት ንሱ ብጎኑ ተንስአ ሰለስተ ዓፅምቲ መሰንገለ ኣብ ኣፉ ኣብ መንጎ ኣስናኑ ነበረ ተንስእ እሞ ብዙሕ ስጋ ብላዕ ከኣበልዎ ድቢ ሓያል ምዃኑ ካብዚ ኢና ንርኢ ሓያል መዕነዊ መግለፂ ናይ መዕነዊ እቲ መበል ሳለሳይ ኣራዊት ድማ ኣብ ጎኑ ኣርባዕተ ክንፊ ዑፍ ዝነበሮ ነብሪ ዝመስል ጠሞትኩ እዩ ዝብል እዚ ኣራዊ እዚ ኣርባዕተ ርእሲ ነበሮ ግዛኣቱ ድማ ተዋሃቦ ይብል ንምንታይ ይመስል ንነብሪ ነብሪ ጥራሕ ዘይኮነ መንገፍገፍ ዘለዉ ዝነፍር ነብሪ ምዃኑ እዩ እዚ ዝገልፀልና ኣዝዩ ፈጣን ኣዝዩ ንግዜ ዝጥቀመሉ ብሓንሳብ ብዙሕ ስራሕ ክሰርሕ ከም ዝኽእልን ብዙሕ ዕዮ ከምዝዓይ ዝገልፀልና ኣብ ራይ ዮሃንስ ምዕራፍ 13 ጥቕስ 2 ድማ ከምዚ እዩ ዝብለና ዝረኣኹ ኣራዊት ካ ነብሪ ዝመስል ኣጋሩ ከም ናይ ድቢ ኣፉን ከም ኣንበሳ እዩ እትገበል ድማ ሓይሊ ዝፋን ብዙሕ ስልጣን ሃቦ ይብል ብዛዕባ ነብሪ ክዛረብ ከሎ ኣንባቆም ምዕራፍ 1 ጥቕስ 8 ኣፍራሶም ከም ነብሪ ይቕልጥፉ ካብቲ ኩላ ምሸት ይፈጥኑ ይብል ስለዚ ነብሪ ኣዝዩ ቕልጥፍ ምዃኑ እዩ ዝነግረና ኤርምያስ እውን ከምዚ ኢሉ ኣሎ ምዕራፍ 5 ጥቕሲ 6 ኣበሶኦም ታዕላ የብሉን ጥልሞቶም ከዓ እናወስኸ እዩ ዝኸይ ዘሎ እሞ ስለዚ ኣንበሳ ካብ ድር ወፂ ሰብሮም ተኩላዊ መረሩን የጥፍኦም ነብሪ ኣብ ከተማ እንታይ ገብሮም ይቃፀዎም ምክንያቱ ፈጣን ይቀልጢፍ ይዘጥቅዖም ይቃፀዎም ውፅእ ዝበለ ድማ ይምንጥሎ እዩ ዝብል እቲ ናይ መወዳእታ ራብዓይ ኣራዊት ረኣኹ ዝበሉ ዳንኤል ድማ እዚ ዝመስል ዓበይቲ ኣስናን ሓፂን ዝነበሮ ይውሕጥን ይጥሕንን ንዝተረፈ ከዓ ብእጋሩ ይረግፆ ነበረ ካብቶም ቅድሚኡ ዝነበሩ ኩላቶም ኣራዊት በይኑ ዝኾነ ዓይነት ክትገልፆ ዘይትኽእል 10 ቅርኒ ዝነበሮ እዩ እዚ እንስሳ እዚ ናይ መንግስታት ምድሪ መግለፂ እዩ ኣቕርንቲ ማለት 10 ናይ ሕቡራት መንግስታት ወይ ድማ ኪዳን ዘለዎም ሃገራት እዩ ዝገልፅ እቲ ጥንታዊ ዝመዓልቱ ምስ መፀግና እቲ ንጉስ ነገስታት የሱስ ክርስቶስ ንኩሎም ከም ድዕኹሞም ነዚ ናይ መወዳእታ እዚ 10 ቅርኒ ዘለዎ ንዕኡ ከም ዝሰብሮ እዩ ዝነግረና እቲ ጥንታዊ ዝመዓልቱ ክሳብ ዝመፅእ ፍርድነቶም ልዑል ክሳብ ቅዱሳን ክሳብ ዝውሃብ እቶም ቅዱሳን ነታ መንግስቲ ዝወርሱላ ግዜ ክሳብ እትመፅእ እቲ ቀርኒ ምስቶም ቅዱሳን ክትዋጋእ ክስዕሮም ከላ ከዓ ረአኹ እዩ ዝብል እዚ እቲ ናይ ዘለኣለም መንግስቲ ኣምላኽ እዩ እቲ ንጉስ ነገሳት ጎይታ የሱስ ክርስቶስ ዝኾነ ንጉስ ንሱ መፅኡ እዩ መወዳእታ ዘሸንፍ ንሳ ግን ነቶም ቅዱሳን ቅድሚ ንሱ ምምፁ ክስዕሮም ከላ ረአኹ እዩ ዝብል እቲ ጥንታዊ ዝመዓልቱ ክሳብ ዝመፅእ ማለት እኖኻ ኢት ከተንኪ እምኒ ተፈንቂላ ኢሉ ኣቐዲሙ ዝረኣዮ ነቲ ሓፂን መሬት ዝኾነ ኣጋሩ ምስሊ ዳዓሞኾ ዝብል እዚ ዓብዪ ኣምላኽ ንጉስ ነገስታት ዝኾነ ኢየሱስ ክርስቶስ ንሱ እዩ ዝገልፀልና ስለዚ ራእይ ዳንኤል ነንሕድሕዱ ዝተሓሓዝ ትርጉም ኣለዎ እቲ ዝፈርስ ሓያል መንግስታት ምድሪ እዩ ኣቐዲሙ እቲ ብምስሊ ወርቂ ብሩሩን ኣስራዝን ሓፂንን ሓመድን ዝረኣዮ ራእይ ኣብ መወዳእቱ ዝድዕሞ ክንስ እዩ እቲ ወርቂ ርእሲ ንጉስ ባቢሎን ድሮግ ዒዙ እዩ እዞም ተሪፎም ዘለዉ ድሕርኡ ብተምሳል ኣራዊት እንስሳ ተገሊፆም ዘለዉ እቶም 10 ኣፃብዕቲ ዘለዎም መንግስታት ኣህዛብ ኣራዊት እንስሳ ነቶም 4 ንፋሳት ዝጋጨው ዝነበሩ መግለፂኦም እዩ እቲ ኣንበሳ ይመስል ኣኽናፍ ንስሪ ድማ ዝነበሮ ኣኽናፉ ክሳዕ ዝብንቆስ ካ ዝጠመቶም ካብ ምድሪ ዝተንስአ ሰብ ድማ ብእጋሩ ደው ኢሉ ልቢ ሰብ ዝተዋሃቦ ኢሉ ዝገለፆ ድማ እቲ ናይ መወዳእታ ናይ ኣህዛብ መንግስቲ እዩ እዚ ኣንበሳ ዝመስል ኣኽናፍ ንስሪ ዘለዎ ካብቶም ካልኦት ፍሉይ ዝበለ ልቢ ሰብ ዝተዋህቦ ልክ ከምቲ ኣብ ራእይ ዮሃንስ ምዕራፍ 13 ጥቕስ 2 ዘሎ እዩ ማለት እቲ ዝረአኹ ኣራዊት ከዓ ነብሪ ዝመስል
ኣጋሩ ከም ናይ ድቢ ኣፍቓኻ መንበሳ ንትገበል ድማ ሓይሊ ዝፋን ብዙሕ ስልጣን ሃቦ ልብሰብ ተዋህቦ ማለት ጥበበኛ ማለት እዩ። ስለዚ ድማ እቲ ራእይ ዮሃንስ ኣራዊት ካብቶም ኣራእሱ ንሞት ከም ዝተወግአ ኮነ እሞ እታ ቁስሊ ሞቱ ሓወይት ብዘላ ምድሪ ድማ ተገረሙ ደድሕሪ ኣራዊት ድማ ሰዓብዎ ዝብለና ራእይ ዮሃንስ ምዕራፍ 13 ጥቕሲ 1 ዝጋዕ 3 ዘሎ ልብሰብ ተዋህቦ ዝብል ኣዝዩ ጥበበኛ ከመይ ገይሩ ንሰባት ከም ዘስድዕ እዩ። ምክንያቱ ነታ ቆስሉ ሞቱ ኣሕወዮ ዝብል እዚ ጥበብ እዩ። ብዘላ ምድሪ ድማ ኣዝያ ዘገርም ጥበብ ከም ተዋሃቦ ደድሕርቲ ኣራዊት ንክስዕብ ድማ ዝገብር ልቢ ከም ዝነበሮ እዩ። ስለዚ እዚ ናይ ኣንበሳ ዝመስል ምስሊ ዘለዎ መንግስቲ ባዕሉ ካልእ መንግስቲ ዘይኮን እቲ ዝጠፍእ ኣራዊት እዩ። በቲ ጥንታዊ ዝመዓልቲ ወይ ድማ እታ መንግስቲ እምኒ ተመሲላ ዘላ እያ እተጥፍኦ እቲ ጽሑፍ ከምዚ ዝብል ሽዓነ ብዛዕባ ትቐርኒ ተዛረቦ ድምፂ ዓብዪ ቃለት ጠመትኩ እቲ ኣራዊት ክሳዕ ዝቕተል ጠመትኩ ስጉእ ጠፍአ ምንቲ ክነድድ ከዓ ንሓዉ ተዋህበ ካብቶም ዝተረፉ ኣራዊት ድማ ግዛኣት ተወስደ ምናሕ ህይወት ግና ንዘበንን ንውስን ግዜ ተወሰኸሉ እዩ ዝብል። ስለዚ እቲ መንግስትታት ዝሸየምን መንግስትታት ዘፍርስን ንጉስ ነገስታት ዝኾነ ጎይታ የሱስ ክርስቶስ እቲ ናይ መወዳእታ ነዚ መንግስቲ እዚ ዝወቕዖን ዝድዕሙኾን እቲ ጽሑፍ ከምዚ እዩ ዝብል ብራያት ለይቲ እጥምት ነበርኩ እንኻ ወዲ ሰብ ዝመስል ብደበና ሰማይ ይመጽእ ነበረ ናብቲ ጥንታዊ ዝመዓልቲ ድማ በጽሐ ናብ ቅድሚኡ እውን ኣቕረብዎ ኩላቶም ኣሕዛብ ወገን ቋንቋታት ከገልግልዎ ግዝኣትን ክብርን መንግስትን ንኡ ተዋህቦ ግዝኣቱ ዘይተሓልፍ ዘለኣለማዊ ግዝኣት እያ መንግስቱ ከቶ ኣይክጠፍእን እያ እዩ ዝብል። ባር ምዕራፍ 7 ብዛዕባ እዞም ኣርባዕተ ኣራዊት ትርጉሙን መወዳእትኦምን እዩ ዝገልፀልና። ምዕራፍ 8 ዝተገልፀ ራእይ ራእይ ድዑልን ዲበላን እቲ ጽሑፍ ከምዚ እዩ ዝብል ንግዝኣት ንጉስ በልሻጠር ኣብ 3 ዓመቱ ንኣይ ንዳንኤል ድሕርታ መጀመርያ ተገልፀለይ ሲ ራእይ ተገልፀለይ ይብል። እዚ ራእይ እዚ ኣብ ዘበን በልሻጠር ብዛዕባ ድዑል ክልተ ቐርኒ ዘሎ ማለት መንግስቲ ሜዶን ፋርስ ብድሕሪኡ ዝግለጹ ብዛዕባ ዲበላ መንግስቲ ዓቢ ንጉስ ኣሌክሳንደር ንጉስ ግሪክ እዩ ዝረአዮ። ዳንኤል ሜዶን ፋርስ ክልተ ቕርንቲ ዘለዎ መንግስቲ ምዃኑ ይዝገልጽ ዲበላ ድማ ዓቢ ንጉስ ኣሌክሳንደር ናብ ኣርባዕተ መንግስቲ እተኸፍለ ድሕሪ ንጉስ ኣሌክሳንደር እታ መንግስቲ ንኣርባዕተ ጀነራላት ወይ ድማ መራሕቲ ከም ተኸፍለት እዩ ዝገልጸልና። እታ ናይ መወዳእታ ንእሽቶ ቐርኒ እታ ዝተረፈት ማለት እዩ እታ ናይ መወዳእታ ኢሉ ዝረአያ ኣብዚ ቦታ እዚ እታ ዝተረፈት ቀርኒ መንግስቲ ንጉስ ግዝኣት ቄሳር እያ። ሓደ ካብቶም ግዝኣት ኣሕዛብ ወይ ድማ ቄሳር ጨካን ዝገፁ ተንኮል ዘስተውዕል ንጉስ ክትንስዕ እዩ ዝብለና። ድሕሪ ዘን ናይ ዲቤላን ናይ ድዑሉን ውግእ ኣብ ንሕድሕዶም ኣብ መወዳእቱ ዝትንስእ ንእሽቶ ቐርኒ ተባሂሉ ዘሎ ጨካን ተንኮል ዘስተውዕል ዝተባሃለ እዩ። እቲ ጽሑፍ ትንቢት ዳንኤል ከምዚ እዩ ዝብል እቲ ዝረአኹ ክልተ ቐርኒ ድዑል ነገስታት ሚዶን ፋርስን እዮም ይብል ባዕሉ እቲ ጨጓር ዲበላ ድማ ንጉስ ዮናኒ እዩ ይብል። ዮናኒ ንግሪክ እዩ። እቲ ኣብ መንጎ ዮናኒ ዝነበረት ዓባይ ቀርኒ ከዓ ተቐዳማይ ንጉስ እዩ። ብዛዕባ እተሰብረት ኣብ ክንድኦም ከ ኣርባዕተ ዝተንስኡ ካብ ህዝቢ ኣርባዕተ መንግስታት ክትንስኡ እዮም ብሓይሊ ከዓ ኣይክመዓራረዩን እዮም እዩ ዝብል። ቶም ኣርባዕተ ድሕሪ ንጉስ ዮናኒ ወይ ድማ ንጉስ ኣሌክሳንደር ዓቢ ዝኸውን ንንሕድሕዶም ዘይበላለፁ ኣርባዕተ መራሕቲ ከም ትከፋፈል እዩ ዝነግረና። ኣብቲ ናይ መወዳእታ እቲ ንእሽቶ ቐርኒ ግና መግዛእቲ ኣሕዛብ ናይ ግዝኣት ቄሳር ወይ ድማ ናይ ሮሜ መንግስቲ ጀሚሩ ክሳብ እቲ ሓሳዊ መሲስ ዘሎ እዩ ዝገልጽ። ሓሊፈዮ ብፀጋኻ ገለ ኳይ ጐደለነን የሱስ ካብ ምሕረትካ ሰበንቲ ስዩ እቲ ኸልካሊ ቐትሪ የለን ዝዓግድ ከይህቦ ኽብሪ ዘለዓለም ከምልኽ ብፍቕሪ ሰማዕትና ምስ ኣገልሎ ድም ሰላም ናይኹም ዘለኹም ብምቕጻል እውን ተሓውና ኣገልጋሊ ኣብርሃም
تسقى اتي مدحان بو تقلت اهوبت املاخ يزبل ربعي كفال الدليل نالو حبيرنا نكتاتلو كل حالفا ادو كتتاتحو نزريئا نفسي كتمسقنو بغي عايا نخبرو تكونو بغي عايا نخبرو تكونو تحنت قنيكم تخاتاتلتي راديو سلامنا تسقى اتمدحان بوز تقل تسوبت املاخ زبل بل ربعي كفال انهو جابير املاخنا بودخا بيسوس كريستوس نمسقنا كالونا جون دق قال كاخت كفتلنا برهان قال كاخت بنا نلمنكا زستمر منفس كاخت بنا مو بو نخدلو بو خا نمرحلو ناي قال كا حقي اوش انا خقلت نتسليالونا جابير املاخ تقال زي نسمعو زبالو خلاتهم بارخ هسما معنا خلا اتسبق كبابينان كلو نقراتنا نعاها حليفنا هابناكا بسم تقدس ودها يسوس كريستوس آمين بسم اغزابير سمس غنيخون قصيلنا ابزي رابعي كفال النوري ادما يتبع الدام زمات حاتياتن بكريستوس التوهبه صدقن بمن نصصار كنري وينا بلمدي تمرت مرحان ودي ايه نبلينا تمرت مرحان از بهالانا انتي مخانو ردوي نحد استدالولنا تمرتس زازيمنا لنا اينا نبل كن اتحقي تمرت مدحان زود داي كونن بزو حسب نابقال فلسفنا زسقر زي ودا تمرتي ودي ايلو يسلا زحسب تمدحان ازي عميقي ازي سفيحي دحنات ناس انا تقرمنا انا تدنغنا من مليسنا እንዛብሄ ረነመስግኖሉ እንውዱሶሉ ዳምበር እንውዱኦ ትምርቱን አይኮነን እትግዛብሄር ዘዳለው መድሐን አዚ ዓሚቂ በሁሉ መለክዕ ተዳሪናዮ አዚ ሰፊሒ እግዚአብሔር ቀድሚ ምስራት ዓለም ቀደም ዝመደቦን ዝመኾሮን አብቲ አብዚ ምድሪ ዚ ብስጋ ዝተወለድናሉ ከዓ ካብቲ ነቲ ቃል ሰሚዕናን ተረዲእናን ኣሚንናን ዝተቐበልናሉ ጀሚርና ትምድሓናኡ ምስ ጀመረ ክሳዕ ዘለኣለም ንዘለኣለም ዝቕፅል እዩ ትምድሓን ስለዚ ኣዝዩ ዓሚቕ እዩ ኣዝዩ ከዓ ክውዳእ ዘይክእል ትምህርቲ እዩ እምበር ሕጂ ኣብ ሮሜ 5 ካብ 12 ስጋ 21 ዘሎ ሓሳብ ክንርኢና እዚ ክፍሊ እዚ ከምዚ ሕጂ ብቴክኖሎጂ ምጥቃም ከይተጀመረ ከሎ ሓደ ተማሃራይ መፅሓፍ ቅዱስ ማለት እየ ጥንቁቕ መፅንዒ ወይ ንመፅሓፍ ቅዱስ ዘፅንዕ ምዃኑ ዝልለየሉ በቲ ኣብዛ ክፍሊ እዚኣ ዘሎ ቃላት ብምፅናዕ ብዘሕልፎ ግዜ እዩ ኣብዛ ክፍሊ እዚኣ ዘላ እንተ ደኣ ብጥንቁቕ ዘፅንዕ ኮይኑ ኩሉ ሰዕታ መፅሓፉ ከዓ ኣሪጋ ወይ ከዓ ርስሓት ዘለዋ ኮይና እየ ትርከብ እንተ ደኣ ጥፍፍቲ ኮይና እንተ ደኣ ፅሪቲ ኮይና ግና እዚ ሰብ እዚ ጥንቁቕ መፅንዒ ናይ መፅሓፍ ቅዱስ ኣይኮነን ተባሂሉ እዩ ዝፍለጥ ዝነበረ ሕጂ ብቴክኖሎጂ ስለ ዘሎ ኤሌክትሮኒክስ ስለ ዘሎ ኣብ ሞባይላት መፅሓፍ ቅዱስ ስለ ዘሎ እዚ ነገር እዚ ኣይረአይን እዩ ቀደም ግና ሰባት ብኸምኡ እዮም ሓደ ሰብ ጥንቁቕ መፅንዕ ናይ መፅሓፍ ቅዱስቲ ኣይኮነን ዝፈልጡሉ ዝነበሩ ማለት እዩ ብሓቂ ከዓ ሮሜ 5 ካብ 12 ስጋ 21 ዘሎ ንዘመንና ሙሉእ ከነፅንዖ ንኽእል ኣዝዩ ሃብታም ዝኾነ መልእኽቲ ዘለዋ እዩ እንተበርበርካዮ ከዓ ዘይውዳእ ፈጺሙ ዘይጽንቀቕ ዓሚቕ ዝኾነ ሓሳባት ዘለዎ እዩ ሐዋርያ ጳውሎስ ከዓ ኣብዚ ጽሑፍ እዚ ነዚ ነዊሕ ሕጥበ ጽሑፍ እዚ ገይሩ ብኣዳም ዝመጸ መቕጻዕትን ሓጢኣቱን ብክርስቶስ ብምእዛዝ እቲ ናይ ክርስቶስ ምእዛዝ ከዓ ዘምጾ ጽድቂ ኣምላኽን ውህበትን ኣጉሊሑ ከርኢ ፈቲኑ ኣሎ ኩላትና ኣብ ትሕቲ ኣዳም ነርና ኢና ኩላትና ደቂ ኣዳም ኢና ካብ ሓደ ሰብኣይና መጺና ካብ ሓደ ሰብ ኩሉ ዓሌት ሰብ ፈጠረ ካብ ሓደ ኣዳም ከይድናስ ካብ ኣዳም ኢና ምንጭና ወለዶና ዘርዚርናስ ኣብ መወዳእታስ ኣብ ኣዳም ንራኸብ ኢና ስለዚ ኩሉ ሰብ ሓውና ሓፍትና እዩ እምበርቲ ኣዳም ዝገበሮ ዘበለ ኩሉ ንኩሉ ሰብ ይጸልዎ እዩ እቲ ኣዳም ዝበደሎ በደል እቲ ኣዳም ዝሓጦ ሓጢኣት ከኣኒ እንተስ ወኪላዊ ርእሲ ናይ ኩሎም ደቂ ሰባት ኮይኑ ወይስ ከምቲ ካልኦት ተምሃሮ መፅሓፍ ቅዱስ ዝብሎ ባህርያዊ ወይ ከዓ ዘርኣዊ ርእሲ ወዲ ሰብ ኮይኑ እቲ ኣዳም ዝገበሮ ዘበለ እቲ ኣብ ኣዳም ዝበፅሐ ዘበለ ኩሉ ኣብ ኩሉ ወለዶ ደቂ ሰብ ሓሊፊ ማለት እዩ ንሕና ኣዳም ክብድል ከሎ ኣዳም ክዕምፅ ከሎስ እንተ ብባህርያዊ ወይ ብዘርኣዊ መገዲ ወይስ እንተስ ወኪል ኮይኑስ
ኣብቲ ኣዳም ነገር ነርና ኢና ስለዚ ኣዳም ዝገበሮ ዘበለ ኩሉ ንዓና ከ ኣይምልከተና እዩ ማለት እዩ እግዚኣብሔር ንኩሎም ደቂ ኣዳም ኣብቲ ግብሪ ምሕጣ ኣዳም ከም ዝሓበሩን በቲ ፍርዱ ከም ተፈርዱን ዝገልጽ ትምህርቲ ኣብዚ ምዕራፍ እዚ ዘሎ ማለት እዩ እቲ ኣዳማዊ ሓጢኣት ብሰርቲ ኣበሰ ኣዳም ኣብ ኩሎም ደቂ ኣዳም ኣተወ ካብቲ ኣብ ኩላቶም ደቂ ኣዳም ዝኣተወሉ ግዜ ኣትሒዙ ክሳዕቲ ሕጊ ድማ እቲ ሓጢኣት ብተግባር እቶም ደቂ ኣዳም ገዛ ርእሲ ይገልጽ ነበረ ስለዚ ኣዳም ምስ በደለስ ኩሉ ዓለም ከዓ ኣብ ውሽጢ ኣዳም ኮይና እቲ ናይ ኣዳም ሓጢኣት ተመልኪትዋ ማለት እዩ ብውቢሉ ከዓ ብተግባር ከዓ ብናብራ ከዓ እቲ ናይ ሓጢኣት ባህሪ ናይ ኣዳም ከዓ ኣብ ወዲ ሰብ ተንጸባሪቑ ኣዳም ምስ በደለስ ብምሉእ እቲ ድሕሪ ኣዳም ዝመፀ ወለዶታት እንተዳርእናዮም ኣብ ሓጢኣት እዩ ዝነብር ነይሩ ኩሉ ሳዕ ዝሓስቡ ክፉእ ከም ዝኾነ ኣብ ዘፍጥረት 6 ካብ 5 ስጋዕ 7 ተነጊርና ኣሎ ከምዚ ብምባል እግዚኣብሔር ከዓ ክፍኣት ሰብ ኣብ ምድሪ ከም ዝበዝሐን ብሓሳባት ልቡ ዝሕልኖ ድማ ክፉእ ጥራይ ከም ዝኾነን ረአየ እግዚኣብሔር ከዓ ንሰብ ኣብ ምድሪ ብምግባሩ ተጣዕሰ ብልቡ ድማ ጓሃየ እግዚኣብሔር ከዓ ንሰብ ስለ ዝገበርክዎ ተጣዒሰ የ እሞ ንዝፈጠርክዎ ሰብ ካብ ሰብ ክሳዕ እንስሳ ክሳዕ ለመምታ ክሳዕ ኣዕዋፍ ሰማይ ድማ ካብ ዝማን ምድሪ ክድምስሶም እየ ወሲኹ እውን ኣብቲ ቁፅሪ 13 ተርእና ምድሪ ከዓ ኣብ ቅድሚ ኣምላኽ ተባላሽያ ነበረት ምድሪ ድማ ብዓመፃ መልአት ስጋ ዘበለ ኩሉ መገዱ ኣብ ምድሪ ኣባላሹ ነበረ እሞ ኣምላኽ ከዓ ንምድሪ ረአያ እንሆ ድማ ተባላሽያ ነበረት ኣምላኽ ከዓ ንንሆ በሎ ብሰሮ ምድሪ ዓመፃ መሊአያ እሞ መወዳእታ ኩሉ ስጋ ኣብ ቅድመይ በፅሐ እንሆ ድማ ኣነ ምሳ ምድሪ ኸጥፎም እየ ስለዚ እዞም ወለዶ እዚኦም ድሕሪ ኣዳም ዝመፁ ወለዶ እዮም ብዘርኢ ብባህሪ ወይ ድማ ወኪል ብውክልና ካብ ኣዳም ዝወረስዎ ሓጢኣት ስለ ዝነበሮም ኣብቲ ግብራዊ ናብሮኦም ከዓ ከም ሓጢኣተኛታት ኮይኖም ተረኺቦም ኣምላኽ ክርኦም ከሎስ ክፍኣት ዝመልኦም ኩሉ ሳዕ ክፉእ ዝሓስቡ ዝተበላሸዉ ካብ ኣምላኽ ዝረሓቑ ብሞራላዊ ናብሮኦም ኩሉ ካብ ኣምላኽ ዝዓለዉ ዝተበላሸዉ ኮይኑ እዩ እግዚኣብሔር ርእዎም እዚ ተግባራዊ ናብራ ናይ ውዲ ሰብ እዩ ሕጂ እውን ንሕና ካብ ኣዳም ብዝወረስናዮ ሓጢኣት እቲ ባህርያዊ ዝኾነ ነገር እቲ ባህርያዊ ዝኾነ ናይ ሓጢኣት ኣባና ኣሎ ብናብራና ከዓ ብህይወትና ከዓ በቲ ንነብሮ ከዓኒ ካብ ኣምላኽ ዝረሓቕና ኮይንና ክንርከብ ዝከኣል ይልክ ከምቶም ኣብ ወለዶኖ ዝነበሩ ማለት እዩ ሓዋርያ ጳውሎስ እቲ ሞት በቲ ተምሳል እቲ ኣበሰ ኣዳም ዘይሓጡ ተላይ ከም ዝነገሰ ገለጸ እቲ ብሰሪ ኣዳም ንዓለም ዝኣተወ ሞት ኣብቶም ብተምሳል እቲ ኣበሰ ኣዳም ሓጢኣት ዘይገበሩ ደቂ ኣዳም እውን ነገሰ ኣዳም ሓደ ንጹር ትእዛዝ ኣፍሪሲ እዩ ዝኣበሰ ማለት እቲ ኣዳም ዝኣበሳ ኣበሳ እታ ጽቡቕን ክፉኡን ተፍልጦም ምብላዕ እዚኣታ ንጽርቲ ትእዛዝ ኣዳም ዘፍረሰ እያ እቶም ካልኦት ኩላቶም ደቂ ኣዳም ግና ብንጹር ካልእ ትእዛዝ ክሳዕ ዝወሃብ ብተምሳል እቲ ኣበሰ ኣዳም ንጹር ትእዛዝ ብምፍራስ ኣይሓጡን ማለት ከምቲ ንኣዳም ዝተባህሎ ካብዚኣ ከይትበልዑ ወይ ዚ ከይትገብሩ ኣይተባህሉን ማለት እዩ ግን ኣብቲ ኣበሰ ኣዳም ሕቡራት ስለ ዝኾኑ እዮም ሓጢኣተኛታት ኮይኖም ኣብቲ ሓንቲ ግብሪ ሓጢኣት ሓቢሮም ምስ ኣዳም ስለ ዝሓጡ ግና ሞት ከዓ ኣብ ኩሎም ከም ዝነገሰ ንርኢ እቲ ሞት ኣብ ኩላቶም ምንጋሱ ድማ ኩላቶም ብኣዳም ሓጢኦም ምዃኖም ዘርኢ ኣዝዩ ጉድ ጭብጢ እዩ ስለምንታይ እዩ ከምኡ ኮይኑ ስለምንታይ ኣዳም ብዝገበሮስ ናብ ኩሉ ሰብ ሞት ሓሊፉ ንዝብል ከጽንዕዎ ንዝደልዩ ክንሓድጎም ኢና ግን እቲ ሞት ኣብ ኩሉ ሰብ ሓሊፉ ምርኣይና ኣብ ቅድሚ ዓይንና ጉድ ኮይኑ ዝጭበጥ ኮይኑ ምርኣይና ግና እቲ ንኣዳም ዝተነግሮ ሞት ክትሞት ኢኻ ዝብል እቲ ሓጢኣት ኣብ ዘርኢ ሰብ ኩሉ ሓሊፉ ከም ዘሎ እዩ ዘርኢ እቲ ሞት ኣብ ኩላቶም ምንጋሱሲ ኩላቶም ብኣዳም ሓጢኣተኛታት ወይ ሓጣን ምዃኖም ዘርኢ ኣዝዩ ጉድ ጭቡጥ ምልክት እዩ እታ ናይ ሮሜ 5:12 ስለዚ ከዓ ከምቲ ብሰሪ ሓደ ሰብኣይ ሓጢኣት ናብ ዓለም ዝኣተወ ኢሉ ብሰሪ ሓደ ሰብኣይ ሓጢኣት ናብ ዓለም ዝኣተወ ሽዑኸ ብሓጢኣት እውን ሞት ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ሓለፈ ኢሉ ስለዚ ብሰሪ ሓደ ሰብኣይ እንታይ ተመሓላሊፉ ሓጢኣት ናብ ዓለም ኣት እዩ ኣዳም ሓጢኣት ናብ ዓለም እት እዩ እቲ ሓጢኣት ከንታይ ኣስዒቡ ሞት ኣስዒቡ ስለዚና እቲ ሞትሲ ኣብቲ ናይ ኣበሰ ኣዳም ከም ዝሓበርና ምልክት እዩ ግሁድ ጭብጢ እዩ ንብል ዘለና ማለት እዩ እዚ ጥራይ ግና ኣይኮነን ኩላቶም ከዓ ስለ ዝበደሉ ከዓ ይብል ኩሉ ሰብ ከዓ በደለኛ ኮይኑ ዓመፀኛ ኮይኑ ከዓ ተረኺቡ እዩ ስለዚ
موت ناب كل سب حليف بغلط تمجدي موت كم زحلفة يرقلو تحدى بسر عدام زبدلو بدلي تخلى عيك آني بسر عدام زبدلو بدل سخل حتيات الناس لزخوني تخلى عيك أخل سلز بدلي يبلالو تقابس عدام اتموت عب كل عطم دك عدام زنك سلو كفو سعبين يامتي تقابس عدام قليل عيكونهن عب كل سب زنك قس اب كل سب كم نغوس كوينو زغز موت يامتي سلازي دما اتي بسرت ابس ادم ابتم كفو كنا صبو كي غبرو خلو زموتو حصاناتو نغسه ابوم كي ترفه سلاس عبينو قليل كم زي كنا ينانري ابتم كفون صبون زي فلوتو حصانات كي ترفه ادم دما مثلي تخمت زلوي هاريا باولوس ادم مثلتي كمت زلو كريستوس يسوس يو زبل زلو ات امونغ ادمن كريستوسن كريستوس يسوسن اقريبو زلو من نصصار كا كلتر استات اتم اب كلت ببينوم وغن تسريع ام زلو دق سبات غيري اقريبو زلو جابهير زيت مسغنا يكون موت غنا ايلو باولوس ابرومي 5:14 كاب ادم جميروك سع موسى ابتم معرت ابس ادم حطيات زي غبرون سلطنه ادم كا مسلتي زمصيو بار ادم مسلتي زمصيو مسلن ايمن مسلين اي غويتانا يسوس كريستوس ادم ميزبل زلا حجي خنصاصر يز جمر زلا حجي كوادادر يد جمر زلا اتمنصصار غنا አሉታይ ዝኾነ ክልተ ዝተፈላለዩ ውጽኢት ዘለዎም ዝተፈላለዩ ሳዕቤን ዘለዎም ኣካል ይዘም ዘሎ ተቐዳማይ ኣዳም ኣቦና ኣዳም ናይ ስጋ ኣቦና ተኻላይ ኣዳም ከዓ እቲ ጐይታና የሱስ ክርስቶስ ማለት እዩ ምስሊ እዩ ይብሎ ኣሎ መልክዕ እዩ ልክዕቲ ብኣዳም ዝኾነ ነገር ኣሉታይ ሳዕቤን ናብ ደቂ ሰብ ኩሉ ከም ዘምፀ እሞ ወዲ ሰብ ኣብ ዘይነበረሉ ንሕና ኣብ ዘይነበርና ኣሎ ኣዳም ክብድል ከሎ ክዕምፅ ከሎ ንሕና ኣይነበርናን ብድሕሪኡ ዝውለዱ ወለዶታት ኣይነበሩን ግን ኣብቲ ኣዳም ዝገበሮ በደል ኣብኡ ሕቡራት ኮይና ስለ ዝተረኸብና ስለ ዝተቆፀርና ሓጢኣተኛታት ከም ዝኾንና ሞት ከኣባና ከም ዝነገሰ ሞት ከኣባና ይገዝእ ከም ዘሎ ካብ እቲ ሞት ከምልእ ዝኽእል ከ ዋላ ሓደ ከምዘየልወ ከምኡ ከዓ እቲ ብክርስቶስ የሱስ ዝኾነ እቲ ብክርስቶስ የሱስ ዝኾነ መስዋእታዊ ሞት በጃነት ድማኒ ዘምፆ ረብሓ ከም ዘሎ ኣብዚ ሮሜ ብሰፊሑ ተገሊፅልና ኣሎ ንዕኡ ኢና ብምንፅፃር ካብ ሮሜ 5 ክንርኢ ማለት እዩ ከም መእተው ዝኾነና ናይ ሮሜ 5 ዘሎ ካብ 12:21 ዘሎ ርኢና ኣለና ንሕጂ እንታይ እየ ዝብል ዘለኹ ንፅፅር ምዃኑ ውድድር ምዃኑ ብኣዳም ዝመፀን ብክርስቶስ ዝመፀን ኣዳም ምሳሌ ምስሊ ናይ ጐይታና የሱስ ክርስቶስ ከም ዝኾነ ይነግር ኣሎ እቲ ምሳሌ ምስሊ ዝኾነሉ ከዓ በቲ ካብ ኣዳም ብዝገበሮ ኩሉ ዘርኢ ወዲ ሰብ ተሓታቲ ከም ዝኾነ በቲ ክርስቶስ ዝገበሮ ነገር ከዓ ኩሉ ወዲ ሰብ ከዓ ተጠቃሚ ከም ዝኾነ ዘመሳስሎም ነገር ስለ ዘሎ እዩ ማለት እግዚአብሔር ተመስገነ ይኹን አሜን ምሕረቱ ሰላሙ ትፍቅሩ ዕረፍቱ ክነብቱ ጌሩኒ ዘለዓለ سلام تفقروا عرفت كنب كيروني زلعال عبيت كورا سمعتنا عقل قلت دمس سلام نايخوم كنتك كتاتلو تسانيحكم بإنترنت نتك كتاتلو عمر ببحابريتا www.selamna.org ترخبنا كم اوون بفيسبوكن بيوتيوبن اب voice of سلامنا at yahoo.com ترخبنا حتو رأيتو ويكا كتبر كتو وقت داليو حبريتا مزهل لوكم voice of سلامنا at سلامنا.org إلكم سلدلنا صباح منسين هيواتون زبل مدبنا كتكتاتلو بخبر نعدمكم بغيبيت عابي عيال بحيلي سلطون بقبري يسوس كورستوس زيت مرماري بغيبيت عابي عيال بحيلي سلطون بقبري يسوس كورستوس زيت مرماري Jesus Christ.
كريستوس عيتلم وتر تمالو من نزل آلم يسوس كريستوس عيتلم وتر توس زيت مر ماري يسوس كريستوس زيت مر ماري حبريتا وانا كنريو كلنا كاب كل جزيان العلي بصولت قص املاح كندليلو زغب عنايو اتي دلين مو كركبلكم يزبلنا املاح يصبابينا ايزلو مرحانينا ابتانا زيرو ساعات كسقل نغولغوتا خيد تدبيرو ابز صليلو زنبره هموت اتوم رقم مزامرتي بوغاهي رزيزوم دقيسوم مسرخومسي حنت ساعات دوك نوهاي قالكم افتنا كيتعطوس نوحن صليين يزبلوم لكا زي مسلاين ابتنقع عدو زي مبالن افتنا يزتوكا سبنا نوي بحقنيان صبرن قطقطن لبي مسلايس نايموت فردي اواج ناب بهوت نبرو زبل بسرات يستغيرلهم كنتاتنا كنتات قرني افريكان كاب نفسو كفنا سورا يكونن مفتحي كله خا اغزيابهر بينيو دقيم كاب دقاسنا من بعزازنا نبرابر مو بزيافلالاي عليتن قوانقوان صوتان عدمن بحد اللبي نابت كلك على أملاخ نمهلل شعو اتان مدحان حتى زي كنت إدو دبخ إلا يوتنان كنت أتنان كتك يرأي داقيم يزي كي وسدنا وعال حدر كي بلنا كم بعال داني ألن هميان تك عال ناس أم وسيخنا كابو ترفخ معال تاوي كلو أون زفا بلنا أبك أدميو أو وشات أنا بمئتاو بتحتنان بنزازين نحن تسعات ننكحن نتسألن صورت حيلي سلزلو بملوء لبنا نابو تماليسنا بحبرت قصو مسندلي برقص اتانتلت إلو زولو معات تغانتيتو ملس سألوتنا أبحاث إرقزيه كنحاكو فينا مو هايي نمن بركاخ ندالو آبيت قرمان